ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ከተማ ደቀምሓረ ክካየድ ዝቐነየ ስፖርታዊ ንጥፈታት ኣብያተ ትምህርቲ ተዛዚሙ። ኣብ መንጎ ኣብያተ ትምህርቲ ንዞባ ደቀምሓረ ክካየድ ዝጸንሐ ዝተፈላለየ ስፖርታውን ባህላውን ውድድራት ዝሓለፈ ቀዳም ኣብ ስታድዩም ከተማ ደቀምሓረ ብዙሓት ኣፍቀርቲ ስፖርትን ተምሃሮን ሓለፍቲ ጨናፍርን ሚኒስትሪታት ኣብ ዝተረኽብሉ ብኽብ ዝበለ ስነ ስርዓት ተዛዚሙ። ብዝተረኽበ ውጽኢት መሰረት ድማ መባእታ ደቂ ኣንስትዮ ኩዕሶ እግሪ ቀዳመይቲ ማይ ዕዳጋ፣ ካልኣይቲ ኣፈልባ፣ ሳልሰይቲ ኮርባርያም። ኣብ መባእታ ደቂ ተባዕትዮ ኩዕሶ እግሪ ድማ ቀዳመይቲ ሃዳሙ፣ ካልኣይቲ ጋዴን፣ ሳልሰይቲ ኮርባርያም። ኣብ ማእከላይ ደረጃ ኩዕሶ እግሪ ደቂ ኣንስትዮ ቀዳመይቲ መድሃኔ ኣለም ዓላ፣ ካልኣይቲ ዋርሳይ፣ ሳልሰይቲ ቅዱስ ያዕቆብ። ኣብ ማእከላይ ደረጃ ኩዕሶ እግሪ ደቂ ተባዕትዮ ቀዳመይቲ ዛግረ፣ ካልኣይቲ እምነት ሚስዮን፣ ሳልሰይቲ ልምዓት። ኣብ ማእከላይ ደረጃ ኩዕሶ መርበብ ደቂ ኣንስትዮ ቀዳመይቲ እምነት ሚስዮን፣ ካልኣይቲ ዛግረ፣ ሳልሰይቲ ዋርሳይ። ኣብ ናይ ደቂ ተባዕትዮ ድማ ቀዳመይቲ ዛግረ፣ ካልኣይቲ እምነት ሚስዮን፣ ሳልሰይቲ ዋርሳይ። ጎብለል ኣትሌቲክስ ደቂ ኣንስትዮ ቤት ትምህርቲ ዋርሳይ ክትከውን ከላ፣ ኣብ ናይ ደቂ ተባዕትዮ ድማ ዛግረ ጎብለል ኮይና ኣላ። ጎብለል ኣትሌቲክስ ብክልቲኡ ጾታ ድማ ዛግረ ደጊማ ጎብለል ብምዃን ንውድድራ ዛዚማ። ስፖርተኛታት ተምሃሮ ኣብቲ ናይ መዛዘሚ ዕለት ካብ ዝተረኽቡ ሓለፍቲ ዝተዳለወሎም ሽልማት ተቐቢሎም። ብፌደሬሽን ቅድድም ብሽክለታ ንዞባ ደቀምሓረ ዝተሰርዓ ናይ ሰለስተ ሰናብቲ ናይ መምዘኒ ብቕዓት ውድድር እውን ተጀሚሩ ኣሎ። ኣብቲ ሰንበት ንግሆ ጀሚሩ ዝተኻየደ ናይ ሰለስተ ዲቪዥን ውድድራት ዝተመዝገበ ውጽኢት ምስ ንምልከት ድማ፣ ካብ ሳልሳይ ዲቪዥን ቀዳማይ ተመስገን ካሕሳይ፣ ካልኣይ ሃኒባል መሓሪ፣ ሳልሳይ እሴይ ተስፋዝጊ። ካብ ካልኣይ ዲቪዥን ቀዳማይ ሙሴ ምሕረተኣብ፣ ካልኣይ ዮናታን መዓሾ፣ ሳልሳይ በረኸት ዓንደብርሃን። ካብ ቀዳማይ ዲቪዥን ድማ ቀዳማይ ተመስገን ተኸስተ፣ ካልኣይ ዮሴፍ መንግስቱ፣ ሳልሳይ ኢቫን ሮቤል ብምዃን ተዓዊቶም ኣለዉ። እዚ ውድድር እዚ ዝመጽእ ዘሎ ሰንበት እውን ቀጺሉ ክውዕል እዩ። ካብ ዜናታት ስፖርት ውሽጢ ሃገር ከይወጻና ክቡራት ተዓዘብቲ፣ ሃገራዊ ፌደሬሽን ኩዕሶ መርበብ ኤርትራ ኣብ ሳዋ ስልጠና ኩዕሶ መርበብ ገማግም ባሕሪ ሂቡ። እዚ ካብ 6 ክሳዕ 14 መጋቢት ክወሃብ ዝቐነየ ስልጠና ክልሰ ሓሳብን ግብርን መምዘኒ ብቕዓትን ዘጠቓለለ ኮይኑ፣ ኣብ መንጎ ኩዕሶ መርበብን ኩዕሶ መርበብ ገማግም ባሕርን ዘሎ ፍልልያት ብሓፈሻ ኣብ መዳይ ቴክኒክን ታክቲካውን መደባት፣ ከምኡ እውን ኣብ ሕጋጋት ኣተሓሕዛ ነጥቢ፣ ኣጠቓቕማ ምልክታትን ካልእን ዘተኮረ ንመምሃራንን ኣባላት ናይቲ መዓስከርን፣ ማለት 16 ኣብ ስልጠና ዳንነት፣ 15 ድማ ናይ ኣሰልጠንቲ ስልጠና፣ ብጠቕላላ ን31 ሰልጠንቲ እዩ ተዋሂቡ። እቲ ኣብ ክልተ ተኸፋፊሉ ዝተኻየደ ናይ ስልጠና መደብ ኣብ ሃገራዊ ፌደሬሽን ኩዕሶ መርበብ ሓላፊ ውድድርን ስነ ስርዓትን ሙሴ እምባየን ኣባል መኮንን ሓበሬታ ጎስጓስን ሃገራዊ ዳኛ ፊልሞን ተወልደን እዩ ተዋሂቡ። ኣካል ናይቲ ስልጠና ኮይኑ ዝቐረበ ውድድር ኩዕሶ መርበብ እውን ንሰለስተ መዓልቲ ተኻይዱ ነይሩ እዩ። እዚ ብኮሚሽን ባህልን ስፖርትን ዝተወፈየ ዋንጫ ንምዕታር ዝተኻየደ ህልኽ ዝመልኦ ውድድር ኣብ መንጎ ተምሃሮን ሰልጠንትን ዝተዋሃደ እዩ ነይሩ። ብሓፈሻ ውጽኢት ጋንታ ኣዳል ዕውቲ ናይቲ ውድድር ክትከውን እንከላ፣ ኣብቲ ኣጋጣሚ ብውልቂ እውን ሽልማት ተዓዲሉ እዩ። ብሉጽ ሃራሚ ያሲን ሳልሕ፣ ብሉጽ ተቐባሊ መድሃኔ ኣብርሃ፣ ብሉጽ ዓጋቲ ተሸመ ደበሳይ፣ ብሉጽ ቀላዓይ ፊልሞን ብርሃነ ካብቶም ንሽልማት ዝተዓወቱ ተጻወትቲ እዮም። ኣብ መወዳእታ ዕዉታትን ሰልጠንትን ዝተዳለወሎም ሽልማት ካብ ኢድ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን ካልኦት ሓለፍትን ተቐቢሎም። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።